ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ሱዳን ዝግብኣ ዝተቋረጸ ገንዘባዊ ሓገዝ 650 ሚልዮን ዶላር ምብጽሑ፣ ኣብይ ኣሕመድ ኣውጺእዎ ዘሎ ሓድሽ መግለጽን ዝገበሮ ናይ ቴሌፎን ርክብን፣ ጌታቸው ረዳ ብዛዕባ ሓይልታት ትግራይ ዝሃቦ ሓበሬታን፣ ኣብ ጀርመን ሓድሽ መራሒ ምሻሙን ካልእን ዘደስስ ክኸውን እዩ። ናይ ወትሪ ተኸታተልቲ እዛ ቻነል ንምዃን ድማ ሳብስክራይብ ክትገብሩ ብኽብሪ ይዕድመኩም። ኣብ ዝሓለፈ ወርሒ 10 ዕልዋ መንግስቲ ብምግባር ስልጣን ሒዙ ድሕሪ ምጽናሕ፣ ንቀዳማይ ሚኒስትር ዓብደላ ሓመዶክ ፈቲሑ፣ ኣብዚ እዋን ኣባል እቲ ዘሎ መንግስቲ ሱዳንን ላዕለዋይ ኣዛዚ ሰራዊት ሱዳንን ዘሎ ጀነራል ዓብዱልፈታሕ ኣልቡርሃን፣ ገለ ልኡኻት ናይ ገለ ሃገራት ኣንጻር ሰራዊት ምልዕዓል ክህሉ ይሰርሑ ኣለዉ ክብል ነቒፉ። ንሱ ኣብታ ኣብ ሰሜናዊ ምብራቕ ሱዳን እትርከብ ዞባ ናይል ኣብ ዝነበረ መመረቕታ ሓደሽ ሰራዊት ዘስምዖ መደረ ከምኡ ዝበለ ኮይኑ፣ ኣብቲ ዘረብኡ ኸኣ፣ ገለ ልኡኻት ኣንጻር ሰራዊትና ይጉስጉሱ ኣለዉ፣ እዚኦም ኣይንሓድጎምን ኢና፣ መጀመርያ ከነጠንቅቖም ኢና፣ ብድሕሪኡ ድማ ስጉምቲ ክንወስደሎም ኢና ክብል ተዛሪቡ። ንሱ ኣብቲ መደርኡ እዞም ልኡኻት ናይ መን ሃገር ምዃኖም ኣይጠቐሰን። ጀነራል ዓብዱልፈታሕ ኣልቡርሃን ኣብ መደርኡ ብተወሳኺ፣ ምስ ዓብደላ ሓመዶክ ስምምዕ ፈሪምና ኣለና፣ ክሳብ ዝተመረጸ መንግስቲ ዝትከል ከኣ ሓቢርና ክንሰርሕ ኢና፣ ኣብ ሃገርና ሰላም ክህሉን ሃገርና ንምርጫ ድልውቲ ንኽትከውንን ድማ ንሰርሕ ኣለና ክብል ተዛሪቡ ኣሎ። ካሊእ ምስ ሱዳን ብዝተሓሓዝ ድማ፣ እታ ሃገር ዕልዋ መንግስቲ ካብ ዝፍጸመላ ክትረኽቦ ዝነበራ 650 ሚልዮን ዶላር ዝበጽሕ ኣህጉራዊ ሓገዝ ከም ዝሰኣነት ተገሊጹ። ቅድሚ ዕልዋ መንግስቲ ምግጣሙ፣ ሚኒስተር ፋይናንስ እታ ሃገር ዝነበረ ጅብሪል እብራሂም ኣብ ዝሃቦ ሓበሬታ፣ ሱዳን ካብ ዓለማዊ ባንክ 500 ሚልዮን ዶላር ዝበጽሕ ባጀታዊ ሓገዝ፣ ካብ ማዕከን ገንዘብ ዓለም ድማ 150 ሚልዮን ዶላር ዝበጽሕ ሓገዝ ከም ዝሰኣነት ገሊጹ ኣሎ። ሱዳን ብማሕበረሰብ ዓለም ክወሃባ ዝጀመረ ገንዘባዊ ሓገዛት፣ ካብቲ ንኣስታት 30 ዓመታት ብመሪሕነት ናይ ቀደም ፕሬዝደንታ ዑመር ኣልበሺር ዝነበረቶ ምግላል ከውጽኣ ጀሚሩ ከም ዝነበረ ይግለጽ እዩ። ንሓይልታት መንግስቲ ንምምራሕ ናብ ዓውደ ኲናት ከይዱ ከም ዝነበረ ክገልጽ ዝጸንሐ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ናብ ቤት ጽሕፈቱ ከም ዝተመለሰ ኣፍሊጡ። እቲ ቅድሚ ክልተ ሰሙን ናብ ግንባር ከም ዝኸደ ዝገለጸ ቀዳማይ ሚኒስትር፣ ቀዳማይ ምዕራፍ ናይ ግንባር ጻንሒቱ ብምዝዛም ንዝተወሰነ ግዜ ናብ ኣዲስ ኣበባ ከም ዝተመልሰ ኣብ ትዊተር ኣብ ዘውጽኦ መግለጺ ሓቢሩ ኣሎ። ሓይልታት ትግራይ ናብ ክልላት ዓፋርን ኣምሓራን ብምግስጋስ ኣገደስቲ ከተማታት ደሴን ኮምቦልቻን ተቖጻጺሮም ናብ ሰሜን ሸዋ ድሕሪ ምብጽሖም እዩ ኣብይ ኣሕመድ ሰራዊቱ ብኣካል ንምምራሕ ናብ ግንባር ከይዱ ከም ዝጸንሐ ክገልጽ ዝጸንሐ። ኣብ ዝሓለፈ ክልተ ሳምንታት ድማ ከተማታት ላሊበላ፣ ደሴ፣ ኮምቦልቻ፣ ከሚሴ፣ ባትን ጭፍራን ዝርከብዎም ሰፋሕቲ ከባቢታት ኣብ ትሕቲ ሰራዊት ፈደራል ዝኣተዉ ኮይኖም፣ ሓይልታት ትግራይ ግና እቲ ወሲድናዮ ዘለና ስጉምቲ ስልታዊ፣ ስርሒታውን ስትራቴጂካውን ነገራት ኣብ ግምት ዘእተወ ናይ ቦታ ምምሕያሽ እዩ ክብሉ እዮም ዝገልጹ። ቀዳማይ ሚኒስትር ኣብይ ኣሕመድ ኣብ መግለጺኡ ብተወሳኺ፣ ሎሚ ይኹን ኣብ መጻኢ ጸላእትና ሓይሎም ዝሒሉ፣ ጽልእን ተጻብኦን ገዲፎም መንገዲ ሰላምን ፍቕርን ክሳብ ዝመርጹ ቃልስና ክቕጽል እዩ። እቲ ቃልሲ ጌና ኣይተዛዘመን፣ ናጻ ዘይወጹ ከባቢታት ኣለዉና ድሕሪ ምባል፣ እታ ሃገር ንዘጋጠማ ፈተና ደጊሙ ከይቅልቀል ነባሪ ፍታሕ ከም ዘድሊ ተዛሪቡ። እቲ ቀዳማይ ሚኒስትር ናብ ግንባር ይኸይድ ኣለኹ ኣብ ዝበለሉ እዋን፣ ኢትዮጵያውያን ክኽተልዎ ጻውዒት ኣቕሪቡ ዝነበረ ኮይኑ፣ ብኡ መሰረት ከኣ ብዙሓት ሰብ መዚ፣ ፍሉጣት ስፖርታውያንን ስነጥበባውያንን ዝርከብዎም ኢትዮጵያውያን ናብ ዓውደ ኲናት ክኸዱ ድልዋት ምዃኖም ክገልጹ ጸኒሖም ኣለዉ። ኣብይ ኣሕመድ ነዚኦም ኣመልኪቱ ድማ፣ ነቲ ዘቕረብክዎ ጻውዒት ብምቕባል፣ ህይወትኩም፣ ጉልበትኩም፣ ሃብትኹምን ፍልጠትኩምን ግዜኹምን ሞያኹምን ዝሃብኩም ኩልኹም ብስም ኢትዮጵያ ከመስግነኩም እፈቱ ክብል ናእድኡ ገሊጹሎም ኣሎ። ኣብይ ኣሕመድ ኣብቲ ወፍሪ ንሕብረ ብሄራዊ ሓድነት ኢሉ ዝጠቐሶ ወተሃደራዊ ናይ ጸረ መጥቃዕቲ ስርሒታት፣ ሰራዊት ምክልኻል፣ ናይ ክልላት ፍሉያት ሓይልታት፣ ኣባላት ፖሊስ ፈደራል፣ ምልሻታትን ዕጡቓትን ከም ዝተሳተፉ እውን ጠቒሱ ኣሎ። ብተወሳኺ ቀዳማይ ሚኒስትር ኣብይ ኣሕመድ ናብ ማሕበረሰብ ዓለም ኣብ ዘሕለፎ መልእኽቲ፣ ኣብ ጎኒ ካልኦት መራሕቲ ሃገራት ኣፍሪቃ ብምዃን ነቲ 1.3 ቢልዮን ዝበጽሕ ህዝቢ ኣፍሪቃ ኣብ ባይቶ ጸጥታ ውድብ ሕቡራት ሃገራት ቀዋሚ ወንበር ክህልዎ ኣለዎ፣ ንኣፍሪቃ ዝምልከት ጉዳያት ከኣ ብዘይ ተወካሊኣ ብኻልኦት ክምራሕ ኣይክእልን እዩ ክብል ጽሒፉ። ካልእ እዚ ቀዳማይ ሚኒስተር፣ ኢትዮጵያ ምስ ጎረባብታ ዘለዋ ርክብ ንምሕያል ምስ መራሕቲ ኬንያ፣ ኡጋንዳ፣ ሶማል፣ ኤርትራ፣ ደቡብ ሱዳንን ብመንገዲ ቴሌፎን ከም ዝተዘራረበ ሓቢሩ እዩ። ምስቶም መራሕቲ ናይተን ሃገራት ሓቢሮም ንምስራሕ ክቕጽሉ ምዃኖም ጽሒፉ ዘሎ። ኣብ ኢትዮጵያ ዘሎ ኲናት ጌና ይቕጽለሉ ኣብ ዘሎ እዋን፣ ነቲ ኣብታ ሃገር ዘሎ ኲናት ፍታሕ ከናድየሉ ኣብ መንጎ መንግስቲ ፈደራልን ሓይልታት ትግራይን ዕርቂ ክግበር ናብቲ ዞባ ከም ፍሉይ ልኡኽ ብሕብረት ኣፍሪቃ ዝተመዘዘ ናይ ቅድም ፕሬዚደንት ናይጄርያ ዝነበረ ኦሉሰጉን ኦባሳንጆ ሎሚ ናብ ሃገረ ኬንያ ኣትዩ ከም ዘሎ ተገሊጹ። ብመንገዲ ቤት ጽሕፈት ፕሬዚደንት ኬንያ ኡሁሩ ኬንያታ ኣብ ዝወጸ መግለጺ ከኣ፣ ናይ ቅድም ፕሬዚደንት ናይጄርያ ኦሉሰጉን ኦባሳንጆ ናብ ርእሰ ከተማ እታ ሃገር ናይሮቢ ከም ዝኣተወ፣ ምስ መራሒ ኬንያ ኡሁሩ ኬንያታ ከኣ ንኬንያ ነዚ ዞባ ብሓፈሻ ከኣ ንኣፍሪቃ ኣፍሪቃ ኣብ ዘገድሱ ጉዳያት ከም ዘተዩ ተገሊጹ። እዚ ከምዚ ኢሉ እንከሎ ድማ ኣብ ኢትዮጵያ ዝካየድ ዘሎ ኲናት ጌና ቀጻሊ ከም ዘሎ ይሕበረሉ ኣብ ዘሎ እዋን፣ ሰራዊት ፈደራል ምስ መላፍንቶም ዝኾኑ ሓይልታት ኣምሓራን ምልሻታት ፋኖን ንውጫለ፣ ሰሉላ፣ ወርጌሳ፣ ኮታበርን ሃይቅን ሒዞመን ከም ዘለዉ ተገሊጹ። እቲ ኲናት ከኣ ናብ ከተማ ወልድያ ገጹ ይጽጋዕ ከም ዘሎ ይሕበር ኣሎ። እዚ ከምዚ ኢሉ እንከሎ ድማ ኣባል ፈጻሚ ስራሕ ህወሓትን ወሃቢ ቃል ሓይልታት ትግራይን ዝኾነ ጌታቸው ረዳ፣ ሓይልታት ትግራይ ዘካይድዎ ዘለዉ ናይ ቦታታት ለውጢ ጸላኢ ምሉእ ብምሉእ ንምድምሳስ ዓቕሚ ዝፈጥር እዩ ክብል ተዛሪቡ። ጌታቸው ረዳ ኣብ ዘረብኡ፣ ዝሓዝናዮ ቦታ ሓዲግና ንድሕሪት ተመሊስና እውን መሊስና ንቕድሚት ምስጓም ከም እንኽእል ተራእዩ እዩ። ገስጋስነት ሰራዊት ትግራይ ምስ ምሉእ ቁመንኡ ኣሎ። ኩሎም ሓዲግናዮም ዝወጻና ቦታታት ብውግእ ተደፊእና ኣይወጻናን። ነዚ ሓቂ ነበርቲ እቶም ከባቢታት ከይተረፉ ዝምስክርዎ እዩ። ሕጂ እውን ሃለዋትን ድሕነትን ህዝቢ ትግራይ ንምውሓስ ኩሉ ክንሰርሖ ዝግባእ ስራሕ ክንሰርሕ ኢና። እቶም ክሳብ ሕጂ ነጻ ዘይወጹ ከባቢታት ትግራይ ብእነካይዶም ምንቅስቓሳት ነጻ ከም ዝወጹ ዘጠራጥር የብሉን። ካብ ቱርክን ኢማራትን ዝመጻ ድሮናት ጉድኣት የብጽሓ ኣለዋ። ነቲ ኲናት ግና ክልውጦ ኣይክእላን እየን። ዝተፈላለየ ድሌታት ዘለወን ዘይቃደዋ ሃገራት ኣብቲ ኲናት ኢደን ዘእተዋሉ ምኽንያት ካብ ዘለወን ውሽጣዊ ድሌታት ዝብገስ እዩ። ህዝቢ ትግራይ ሕጋዊ ብዝኾነ መንገዲ ህዝባዊ ውሳነ ዘካይደሉ መንገዲ ክፍጠር እዩ። ሎሚ በዚ ዕለት ንህላወኡ ዝጭነቕ ዘሎ ኣብይ ኣሕመድ እዩ። ነዚ ዓቕሚ ድማ ህዝቢ ትግራይ እዩ ፈጢርዎ። ህዝቢ ትግራይ ብቓልሱ ከም ዝዕወት ዘለዎ ጽኑዕ እምነት ሒዙ ክቕጽል ይግባእ ክብል እውን ተዛሪቡ ኣሎ። ኦላፍ ስኮልስ ሓድሽ ቻንሰለር ጀርመን ብምዃን ሎሚ ኣብ ከተማ በርሊን ቃለ ማሕላ ፈጺሙ። እቲ ሓድሽ መራሒ ነታ ን16 ዓመታት ንጀርመን ዝመርሐት ኣንጌላ መርከል ብምትካእ እዩ ስልጣን ተረኪቡ ዘሎ። ንሱ ዝመርሖ ሰልፊ ማሕበርነታዊ ዴሞክራሲ ምስ ሓምላይ ሰልፍን ደጋፊ ብሕታዊ ንግዲ ዝኾነ ናጻ ዴሞክራሲያውያን ብሓባር ብምዃን እዮም ልፍንታዊ መንግስቲ መስሪቶም ዘለዉ። እቲ ሎሚ ዝተኻየደ ምስግጋር ስልጣን ምብቃዕ ናይቲ ን31 ዓመታት ዝቐጸለ ፖለቲካዊ ተሳትፎ ፍልጥቲ ኤውሮጳዊት መራሒት ኣንጌላ መርከል ዘመልክት ኮይኑ ኣሎ። ሓድሽ ቻንሰለር ጀርመን ዝኾነ ስኮልዝ ኣብቲ ብኣንጌላ መርከል ክምራሕ ዝጸንሐ መንግስቲ ሚኒስተር ፋይናንስ ኮይኑ ከገልግል ምጽንሑ ይዝከር። ሚኒስተር ኣብ ዝነበረሉ እዋን ድማ ምስ ምምሕዳር ገንዘብ ብዝተሓዝ ብዙሕ ነቐፌታ ክወርዶ እዩ ጸኒሑ። እቲ ጸጋማዊ ክንፊ ፖለቲካ ዝኽተልን ልኡም ምዃኑ ዝንገረሉን ሓድሽ ቻንሰለር ኣብ ዝሓለፈ ወርሒ መስከረም ኣብ ዝተኻየደ ፓርላማዊ ምርጫ እቲ ንሱ ዝመርሖ ሰልፊ ክዕወት ብምብቅዑ ግና ናእዳ ረኺቡ እዩ። እዚ ይኹን እምበር እቲ ዝረኸቦ ድምጺ ንበይኑ መንግስቲ ክምስርት ዘኽእሎ ስለ ዘይነበረ ደገፍ ካልኦት ሰልፍታት ክደሊ ግድነት ኮይንዎ ሓድሽ ፓርላማ ጀርመን ኣብ ዝገበሮ መራሒ ናይ ምምራጽ መስርሕ 395 ድምጺ ብምርካብ ቻንሰለር ክኸውን በቒዑ ኣሎ። ድሕሪ እቲ ምርጫ ፕሬዚደንት ጀርመን ሓድሽ መንግስቲ ከቐውም ብዘቕረበሉ ወግዓዊ ሕቶ መሰረት ስልጣን ተረኪቡ ኣሎ። ኦላፍ ስኮልስ ኣቐዲሙ ከንቲባ ከተማ ሃምበርግ ምንባሩ ዝዝከር ኮይኑ፣ እዚ ሓድሽ ቻንሰለር ከኣ ቀዳማይ ናይ ወጻኢ ዑደቱ ናብ ፈረንሳ ከምኡ ድማ ናብታ ቤት ጽሕፈት ሕብረት ኤውሮጳ ዝርከበላ ርእሰ ከተማ ቤልጅየም ዝኾነት ብራስለስ ምዃኑ ተፈሊጡ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።